ሰላም ሰላም ዝኸበርኩም ተኸታተልቲ ስቶሪ ፕሮዳክሽን፣ ብፍላይ ድማ ተኸታተልቲ ኣነ ጥላም ድየ ትብል ዛንታ። እምበኣር ሎማዓንቲ ከዓኒ መቐጸልታ ናይቲ ኣብ ዝሓለፈ ዝፈነናልኩም ክፋል መቐጸልታኡ ሎማዓንቲ ክነቕርበልኩም ኢና። ቅድሚኡ ግን ከም ኩሉ ግዜ ንብሎ ሓደሽቲ ናይ ቻነል ተኸታተልቲ እንተኾይንኩም ወይ ድማ ኣብዚ ቻነል ነዊሕ ክትከታተሉ ዝጸናሕኩም ግን ድማ ሳብስክራይብ ዘይገበርኩም እንተሃሊኹም ፕሊስ ሳብስክራይብ ግበሩ። ነዚ ቪድዮ ድማ ናብ ኩሉ ክበጽሕ ሼር ክትብልዎ፣ ላይክ ክትብዎ ንምሕጸነኩም። ቀጺልና ድማ ኣብ ተራኽን ጸሓፍን ዝኾነ ነቐፌታ እንተሃሊኩም ኣብ ቦታ ኮመንት ክትጽሕፉልና እንዳተተምነና፣ እቲ ስዒቡ ዝመጽእ ክፋል መቐጸልታ ናይቲ ዝሓለፈ ክፋል ስለ ዝኾነ ምስኡ ክንገድፈኩም። Enjoy it. Thank you. ጆማል፣ ዎ፣ ወዲ ዞባ ደቡብ እየ። ደቀምሓረ ትበሃል ከተማ ትፈልጣ ዲኻ? ኢሉ ምስ ሓተቶ መኽሰብ ምልክት እወ ዘመልክት ርእሱ እንዳነቕነቐ፣ እወ ይፈልጣ፣ ደቀምሓረ ደኣ እሞ ንእሽተይ ሮማ ናይ ኤርትራ ኢሎም ዝሰመይዋ ጣልያን ውቅብቲ ከተማ እንድያ። ካብ ደቀምሓረ ኢኻ መጺኻ? ኢሉ ድማ ሓተቶ። ጆማል፣ ኖ፣ ቀጥታ ወይ ዲረክት ካብቲ ከባቢ ዝርከብ ዓድታት ናይ 11 ኪሎ ሜትር ዝረሓቐት እያ ዓዲ መጺአ። ንስኻኸ ካበይ ኢኻ መጺኻ? መኽሰብ፣ ኣነ ደኣ ካብ ደቡብ እየ መጺአ ኢሉ ነታ ዓዲ ከይነገሮ ኣብኡ ከሎ እዩ ነጢርዎ። ጆማል ድማ ኣብቲ መዓስከር ምስ ብዙሕ ሰብ ስለ ዝፈልጥ እዩ እምበር ወዲ ከባቢኻ ኣይኮነን ወዲ ዞባኻ ሰብ እንድሕር ረኺብካ ልክዕ ከምዛ ቦቦን በድን ሓውካ ኮይኑ ይስምዓካ ነይሩ። ንመኽሰብ ድማ ከም ሓው ኮይኑ ዘጨንቖ ዘሎ ክሕግዞ ድላዩ ሕቶታት ክሓቶ ጀመረ። መኽሰብ ሓወይ፣ ንስኻ ንዓይ ሓወይ ኢኻ። ግደፎ ካልእ፣ ኩላትና ደቂ ሓንቲ ሃገር የሕዋት ወላ ንኹን፣ ካብ መን መን ይቐርብ ዝብል ዘረባ ኣቦታትና ኣሎ። ሕጂ ኸኣ ንስኻ ወዲ ዞባ ደቡብ ምዃንካ ጥራይ ንዓይ ናይ መንፈስ ሓወይ ኢኻ። ዝደለኻዮ ሕተተኒ፣ ኣነ ክሕግዘካ እየ። ኣብዚ መዓስከር እንታይ እንታይ የድልየካ ስለ ዝፈልጥ ኣነ ኣለኹ ምሳኻ፣ ኣጆኻ። ሕጂ ግን እቲ ዘጨንቐካ ዘሎ ነገር ንገረኒ በሎ እሞ መኽሰብ ኣብታ ሰዓት እቲኣ ንበይኑ እዩ ነይሩ። ዝኾነ ይኹን ሰብ ብጣዕሚ እዩ ዘድልዮ ነይሩ። ሓደ እቲ ዘይስገር ሰጊሩ ዝመጸ ካልኣይ ጥራይ እዩ ነይሩ። ንሱ ድማ ደቂ ዓዱን መተዓቢቱን ምስ ረኸበ ንመኽሰብ ገዲፍዎ እዩ ከይዱ ነይሩ። መኽሰብ ሰብ ረኺበ ኢሉ ተሓጒሱ ውሽጡ ገንጺሉ ከዕልሎ ጀመረ። እወ ጆማል ሓወይ፣ ስለቲ ኩሉ ጥዑም ዘረባኻ የመስግነካ። ጆማል ሓወይ፣ ኣነ ናብዚ ብዘይ መደብ እየ መጺአ። ኣብ ኣዲስ ሓንቲ ጽብቕቲ ኣፍቃሪት ነይራትኒ። ብሰንኪ ናይ ሓወይ ሓሳብ ድማ ካብ ልቢ እንዳኣመነትኒ እንዳፍቀረትኒ ንፈላለ ምስ በልክዋ ክትቅበሎ ኣይከኣለትን። ኩሉ ነገር ኣጨኒቕዋ ድማ ንዓይ ከይነገረትኒ ሃጽ ኢላ ንሊብያ ተበጊሳ። ኣብ ጎንደር ምስ በጽሐት ይኸይድ ኣለኹ ኢላትኒ። በጃኺ ተመለሲ ኢለ ክትሰምዐኒ ኣይከኣለትን። ሓንሳብ ወሲነ እየ፣ ዝምለሰሉ ምኽንያት የብለይን፣ በቃ ዝረኸበ ይርከበኒ ከይደ እየ፣ ደሓን ኩን ኢላ ምስ ተፋነወትኒ፣ እቲ ካብ ኣፍቃሪተይ ዝተፈለየኒ ሓሳባት ናይ ሓወይ ድማ ፈሺሉ። ኣነ ዝገብሮ ጨኒቐኒ፣ በቃ ብድሕሪኣ ዝነበሮ ምንባር ትርጉም ዘለዎ ኮይኑ ኣይተሰምዐንን። በቃ ከርክባ ኣለኒ ኢለ ወሲነ፣ ግን ኣይሰለጠንን። ኣብ መንገዲ ሰራዊት ኤርትራ ሻዕብያ ሒዞምና። መኪና ጽዒኖም ንኤርትራ ከእትዉና ኢሎም እንዳወሰዱና ከለዉ፣ ምስ ካልኣይ ሃዲምና ብሑመራ ጌርና ድማ ነጀ መጺና። ሕጂ ጆማል ሓወይ፣ ትሕግዘኒ ሓገዝ ኣሎ ምስ በሎ ጆማል ብድንጋጸ ነታ ዓለም ፈጢሩ ነቲ መሪር ቃላት ናይ መኽሰብ ከስተማቕሮ ጸኒሑ ብር ኢሉ ብምብርባር፣ ሕራይ ጸገም የለን፣ ክሕግዘካ እየ። እንታይ እዩ ካባይ ትደልዮ ዘለኻ ሓገዝ? ኢሉ ድማ ሓተቶ። መኽሰብ፣ እታ ኣፍቃሪተይ ንሊብያ ኣይቀጸለትን፣ ኣብ ሱዳን ካርቱም እያ ዘላ። ዓርከይ ብዝሃበኒ ቴሌፎን ገይረ ደዊለላ። ንሓንሳብ ቢዚ ትብለኒ፣ ንሓንሳብ ከኣ ሃሪማ ትውድእ። ሕጂ እውን ናብኣ እየ ክድውል ጸኒሐ፣ ግን ዘልዕላ የላን። ሃሪማ እያ ትውድእ ዘላ። ሕጂ ብኸመይ ክረኽባ ይኽእል? ገለ ትፈልጦ ሜላ እንተልዩ ኣማኽረኒ ጆማል ሓወይ በሎ። ወይዘሮ ጊደይ፣ ናይቲ ገንዘብስ ደሊኡ ምኾነ፣ ነዞም ስድራ ኸኣ እንታይ ኢልና ኢና ክንነግሮም? እንዳበለት ንበይና ኣብ ሓሳብ ተዋሒጣ ከላ፣ ዶክተር ገዲፍዋ ናብ ሜሪ ኸደ። ሜሪ ሃለዋታ ኣጥፊኣ እያ ደቂሳ ነይራ። እቲ በረኪና ዝሰተየቶ ኣብ መዓናጣኣ ቁሩብ ሃስይዋ እዩ፣ ኣብ ካልእ ነገራ ግን ደሓን እያ ነይራ። እቲ HIV ኤድስ ድማ ኣብ ቦትኡ እዩ ዘሎ። ንዶክተር ዘሻቕሎ ዘሎ ነገር ግን እዚ ናይ ስሚ በረኪና ኣይኮነን፣ ናይ HIV ኤድስ እውን ኣይኮነን። እቲ ኣብ ርእሳ ተበቲኽዎ ዘሎ ጅማት ናይ ሰራውራ ደም ከመይ ጌርካ ይጽገን እዩ ዘሻቕሎ ዘሎ። ስድራኣ መጺኦም ይፈርሙላ እሞ ሓዲኣ ክገብር እየ ኢሉ ሓሳብ ሓሲቡ ኣብ መደምደምታ በጺሑ ስድራኣ ክሳብ ዝመጹ ኣብ ትጽቢት ነበረ። ወይዘሮ ጊደይ ኩሉ ነገር ዓቕላ ጸቢብዋ ትገብሮ ጨኒቕዋ እዩ ነይሩ። ናብ ራህዋ ደዊላ ከምዚ ኢሎምኒ ክትብላ ደለየት። ቴለፎና ገዛ ከም ዝገደፈታ ድሕሪ ነብሳ ምስ ፈለጠት እዩ ተረዲእዋ። ኣማራጺ ኣይነበረና። በቃ ንገዛ ከይዳ ቴለፎን ኣምጺኣ ንራህዋ ምንጋር ይሓይሽ ኢላ ነቲ ጎረቤታ ሶማሊ ኣብ ዝጽንሕኒ ገዛ በጺሐ ክመጽእ እየ ኢላታ ራክሻኣ ገይራ ንገዛኣ ከደት እሞ ገዛ ኣትያ ቴለፎን ኣልዒላ እንተረኣየታ ሰለስተ ግዜ ዝኸውን ደወል ናይ ውሽጢ ዓዲ ጸኒሕዋ። ግዲ ኣይገበረትሉን። ጥራይ ራህዋ ደዊልካ ቀዳማይ ነገር ደሃይ ምፍላጥ፣ ካልኣይ ነገር ድማ ዶክተር ኢልዋ ዘሎ ብዛዕባ ኣቦን ኣደን ሜርሲ ክመጹ ኣለዎም ኢሉ ዝሓበራ ዶክተር ክትነግራ ኢላ ምስ ደወለት፣ ራህዋ ኣብ ሕክምና እያ ደቂሳ ነይራ። ቤስት መሓዛኣ መሳርሕታን ኣብ ጎና ኮይና ትሕልዋ ዝነበረት ናይ ሱዳን ናይ ሓትነኣ ክድወል ምስ ረኣየት ትቕብል ኣቢላ፣ "ሄሎ ግደይ" በለታ። ቅድሚ ሕጂ ምስ ራህዋ ኮይነን ይዕልላኣን ይድውላላን ስለ ዝነበራ ምስ ግደይ ጽቡቕ ሌላ እዩ ነይርወን። ግደይ፣ "ኣነ ዮርዳኖስ እየ፣ ከመይ ቀኒኺ?" ሕቶ ወርወረትላ። ወይዘሮ ግደይ ስንብድ ኢላ፣ "ዮርዳ ጓለይ፣ ደሓን ዲኺ? እንታይ ደኣ ራህዋ ጓለይ የላን ድያ?" ኢላ ድርብ ሕቶ ምስ ሓተተታ ዮርዳኖስ፣ ይዕበ ይንኣስ፣ ሓዘን ይኹን ሓጎስ ናብ ዝምልከቶ ኣካል ክበጽሕ ኣለዎ ማለት ሕብእብእ ኣይፈቱን እየ ነይራ። ወይዘሮ ግደይ ድማ ኩሉ እቲ ዘጋጠመ ዘርዚራ ነገረታ። ወይዘሮ ግደይ በቃ ትብሎን ትዛረቦን ኣይትፈልጥን እያ። እወይ ኣነ ጉድ! ኣታ እንታይ ደኣ ኣሎ ዝበሃሎ? ኣብ ሓደ መዓልቲ ክልቲኤን የሕዋት ዓራት ሒዘን? እዋይ! እዋይ! እንዳበለት ንገዛ ሓውሲ እንዳመልቀሳ ኣምሰለቶ። እሞ ሕጂ ኸ ደሓን ድያ? ኢላ ድማ ደጊማ ሓተተታ። ዮርዳ ወላ ኡይ ትበል ወላ ሓንቲ እያ ዘይግድሳ። እወ ሕጂ ደኣ ደሓን እያ። ሕክምና ናይዚ ዓዲ ኣዝዩ ሓያል እዩ። ግቡእ ሕክምና ገይሮምላ ደሓን እያ ዘላ። መራኸብኩኺ ግን ሕጂ እያ ደቂሳ ኢላ ነገረታ እሞ ወይዘሮ ግደይ፣ ደሓን ግደፍያ ትደቅስ። ምስ ተስአት ግን ደውልለይ ዮርዳኖስ ጓለይ ኢላ ቴሌፎን ምስ ዓጸወታ ናብታ ናይ ጆማል ቴሌፎን ደወለት። ቴሌፎን ጆማል ኣብ ጣብልያ ኮይና እያ ትሃርም ነይራ። ክልቲኦም ብዛዕባ እታ ቴሌፎን እንዳተመያየጡ ከለዉ ብምድዋላ እንዳተገረሙ ጆማል፣ "እንካ በል እታ ናትካ እያ" ምስ በሎ መኽሰብ ሓጎስ ድዩ ስንባደ ዘይርድአካ ትርግታ ልቡ ህርመታ እንዳወሰኸት፣ "ሄሎ" ኢሉ ድምጺ ሜሪ ክሰምዕ ትረቦ ተሃንጥዩ። ድምጺ ሜሪ ዘይኮነ ግን ድምጺ ዓባይ ሰበይቲ መጺዎ። ወይዘሮ ጊደይ መን ምዃኑ ንኽተረጋግጽ እያ ትህወኽ ነይራ። ቅልጥፍ ኢላ ድማ ዝኾነ ሰላምታ ከየመሓላለፈት ናብ ሕቶ ኣተወት። "ሄሎ መን ክብል? ደዊልካ ጸኒሕካ ናብዛ ቴሌፎን" በለቶ መኽሰብ ትቕብል ኣቢሉ። "እወ ጽቡቕ ኣለኺ፣ እዛ ቴሌፎን ናይ ሜሪ ዶ ኣይኮነትን?" ኢሉ ሓቲቱ መልሲ ሃንቀው ኢሉ ኣብ ትጽቢት ተዋፊሩ። ወይዘሮ ጊደይ እውን፣ "እወ ናይ ሜሪ እያ፣ መን ኢኻ?" "ማማ ንዓይ ኣይትፈልጣንን ኢኽን፣ ኣነ መሓዛኣ እየ፣ ደሃያ ስለ ዝጠፍአኒ እየ ክሓትት ኢለ ደዊለ" ኢሉ ከምቲ ቶማስ ዓርኩ ዝበሎ ንራህዋ ንጊደይ ድማ ደጊሙ ተዛረባ። ወይዘሮ ጊደይ፣ "ኣታ ወደይ ኣበይ ኢኻ ዘለኻ? ሜሪ ሓሚማ ኣብ ሕክምና እያ ዘላ። ኣብዚ ዓዲ እንተሊኻ ኣብ ኢብራሂም ማሊክ ዝበሃል ሕክምና እያ ደቂሳ ዘላ። ኣነ ድማ ሕጂ ኣብኡ ኣለኹ" እንዳበለት ኣበይ ከም ዘሎ ከይነገራ ኩሉ እቲ ኣደራሽ ጠቕሊላ ሃበቶ። መኽሰብ ስንብድ ኢሉ፣ "ማማ ከመይ ገይርዋ? ደሓን ድያ ሕጂ ኸ?" ኢሉ ህውኽ ህውኽ እንዳበለ ሓተታ። ወይዘሮ ጊደይ፣ "ደሓን እያ ዝወደይ፣ ኣበይ ዲኻ ዘለኻ?" ኢላ ዘለዎ ቦታ ንኽትፈልጥ ደጊማ ሓተተቶ። መኽሰብ ድማ ሓቂ እቲ ዘለዎ ቦታ ሓቢሩ ግን ክመጽእ ምዃኑ ነጊርዋ ቻው ኢሉ ድማ ተፋነዋ። ናብ ጆማል ምልስ ኢሉ ድማ፣ "ጆማል ሓወይ፣ እዚ ክዛረቦ ዝጸናሕኩ መቸም ኩሉ ሰሚዕካዮ ኢኻ። እንታይ ክገብር ኣለኒ በጃኻ ንገረኒ። ናብቲ ዘላቶ ክበጽሕ ብኸመይ መገዲ ክኸይድ ከም ዘለኒ በጃኻ ተሓባበረኒ።" "ደሓን ኣጆኻ፣ ብዛዕባ እዚ ኣይትጨነቕ፣ ባዕለይ ከፋንወካ እየ። ዋላ ካርቱም እትው ምስ በልካ እውን ዝቕበሉኻ ሰብ ክገብረልካ እየ። ብዛዕባ ዝኾነ ነገራት ኣይትጨነቕ ጥራይ። ናብዚ ሸገር ኣብ ከም ዝመጻእካ ነቶም ናይ ደገ ኣሕዋትካ ንገሮም እሞ ንካርቱም ክትወጽእ ደሊኻ ከም ዘለኻ እውን ሓብሮም። ምኽንያቱ ናይ ካርቱም መንገዲ ብ200 ዶላር እዮም ክወስዱኻ" ኢሉ ኩሉ ክገብሮ ዘለዎ ሓበሬታ ሓበሮ። መኽሰብ፣ "እሽ ጸገም ዘለዎ ኣይኮነን፣ ንሱ ደኣ ግን ብኸመይ ክድውል ይኽእል? ማለተይ እቲ ክሕውለለይ ዝኽእል ሓወይ ካናዳ እዩ ዘሎ። ዋትሳፕ ገለ ኣለካ ድዩ? ብዋትሳፕ ክድውለሉ?" ኢሉ ሕቶ ምስ ኣቕረበሉ ጆማል፣ "እወ ኣለኒ፣ እንካ ናምበር ቴሌፎን መዝጊብካ ዋትሳፕ ክኣትወልካ እዩ፣ ደውለሉ" ኢሉ ሞባይል ሃቦ። መኽሰብ ንሕማቕ ግዜ ይኾነኒ ኢሉ ቁጽሪ ናምበር ቴሌፎን ናይ ተስፋሃንስ ሓው ኣብ ወረቐት መዝጊቡ ኣብ ጅቡኡ ዓሺግዋ ነይሩ። ናምበር መዝጊቡ ዳታ ከፊቱ ናብ ተስፋሃንስ ሓዉ ደወለሉ። ተስፋሃንስ ኣብቲ ሰዓት እቲ ኣብ ዓሚቕ ድቃስ እዩ ነይሩ። ኩሉ ግዜ ካብ ድቃስ ዘተስኦ ሰብ ኣይፈቱን እዩ። ንመኽሰብ ድማ ብዙሕ ግዜ እዩ ዝነግሮ ነይሩ። ካብ ድቃሰይ ዘተንስኣኒ ሰብ ኣይፈቱን እየ። መኽሰብ ሓወይ፣ ኩሉ ግዜ ክትድውለለይ ከለኻ ሰዓትን ግዜን ሓሊኻ ደውለለይ እንዳበሎ ብዙሕ ግዜ እዩ ዝነግሮ ነይሩ። ኣብታ ሰዓት እቲኣ ኸኣ ብርቱዕ ድቃስ ጸቒጥዎ እንከሎ ምስ ደወለሉ ተስፋሃንስ ዓስዓስ እንዳበለ ካብ ድቃሱ ተንሲኡ የዒንቱ ቋሕ ከየበለ ሄሎ በሎ። ዶክተር ብኹነታት ሜሪ ኣብ ጽዑቕ ስራሕን ሓለዋን እዩ ተጸሚዱ ነይሩ። ስድርኡ መጺኦም ክፍርሙላ እሞ መጥባሕቲ ገይሩ ክቐስን ሕሳብ ክወስድ ድማ ይደልን ይሃርፍን ስለ ዝነበረ ንጊደይ ክርብሻ እሞ ስድራ ሜሪ ብቕልጡፍ ክመጹ ኢሉ ሓሲቡ ንወይዘሮ ጊደይ፣ ጊደይ ኢሉ ብሽማ ጸዊዑ። ስምዕኒ ጊደይ፣ ኣነ ዝበልኩኺ ሕጂ ነዞም ስድራ ናይ ሜሪ ብቕልጡፍ ክመጹ ከም ዘለዎም ክትሕብርዮም ኣለኪ ምስ በላ ወይዘሮ ጊደይ ወላ ሓንቲ ትብሎ ኣይነበራን። እሺ ዶክተረ፣ በቃ ካብ ሎሚ ኣትሒዘ ከምኡ ክገብር እየ ኢላቶ ሞባይል ረሲት መሊኣ ናብ ስድራ ናብ ሜሪ ደወለት። ስድራ ናይ ሜሪ ኣብ ዞባ ደቡብ ንኡስ ዞባ ማይ ዓይኒ እዮም ዝነብሩ ነይሮም። ቴሌፎን ካብ ሱዳን ዘይፈልጥዎ ናምበር ምስ ተደወሎም ኣቶ ወረደ ኣቦ ሜሪ ቴሌፎን ካብ ኢዱ ስለ ዘይፈልያ ዝነበረ ትድውል ምስ ኣበለቶ ቀጥታ እዩ ተቐቢልዋ። ሄሎ ኢልዋ ወይዘሮ ጊደይ ምስ ሰብኣይ ሓፍታ ዝነበረ ኣቶ ወረደ ጽቡቕ ርክብን ምቅርራብን እዩ ነይርዎም። ምስ ሓፍታ ምስ ተፋትሑ እዮም ተረሓሒቖም እምበር ክፋተዉ መዓት እዮም ነይሮም። ኣብቲ ግዜ እቲ ድማ ድምጺ ወረደ ምስ ሰምዐት ድማ ምስቲ ነዊሕ ግዜ ዝተፈላለይዎ ጽቡቕ ኮንታክት ነይርዎም ክንሱ ከም ዝተረሳስዑ ዘኪራ መርድእ ዝኾነ ስምዒት ክትነግሮ ኢላ ብምድዋላ ሕማቕ ስምዒት እንዳተሰምዓ፣ ሄሎ ወረደ ሓወይ፣ ኣነ ጊደይ ሓፍቲ ትፍቶ እየ ምስ በለቶ ወረደ ሰንቢድ ኢሉ ካብ መዓስ ደኣ ትድውለለይ እንዳበለ፣ ጊደይ ሓፍተይ ከመይ ኣለኺ? እንታይ ደኣ ኣለኺ ብህይወት? ሓውሲ ምግራም ኣምሲሉ ክንድዚ ምጥፋእ ደኣ ደሓን ዲኺ? ኢሉ ምስ ሓተታ፣ ኣለኹ ወረደ ሓወይ፣ ከመይ ኣለኹም ንስኹም ከ? ደሓን ዲኹም? ወረደ ሓወይ ይርድአኒ እዩ ከም ዝጠፋእኩ፣ ግን እንድዒ እንታይ እሞ ክንገብር ኢልካና ኢኻ? ወረደ ሓወይ ሕጂ ክብለካ ደልየ ዘለኹ ሜርሲ ጓልካ ኣብዚ ምሳይ ኣላ። የግዳ ቁሩብ ተጸሊእዋ ስለ ዘሎ ንስኹም ከኣ ግድን ክትመጹ ስለ ዘለኩም እየ ክነግረኩም ደዊለ። ወረደ ሓወይ በጃኹም ዝገደፍኩም ገዲፍኩም ምስ በዓል ቤትካ ተተሓሒዝኩም ክትመጹ ኣለኩም ኢላ ዘድልያ መልእኽቲ ኣመሓላሊፋ ፍኹስ በላ። በንጻሩ ኣቶ ወረደ ከኣ ኣብ ከቢድ ሻቕሎትን ተሻቒሎም ቀጥታ ብዛዕባ መንገዲ ክሓስቡ ኣብ ከቢድ ወጥሪ ኣትዮም እንከሎ ቴሌፎን ጊደይ ረሲት ወዲኣ ቻው ከይተባሃለ ዓጸወቶም። ኣቶ ወረደ ሜርሲ ጓሉ ብሰንኪ ናቱን ናይ ሰበይቱን ዘይምስምማዕ ኣብዚ ኩሉ መከራ በጺሓ ከም ዘላ ሽዑ ክርድኦ ጀሚሩ። ኣብታ ዘለዋ ሰዓት ግን ምስ ዕድሉ ከማርር ጥራይ እዩ ዝኽእል ነይሩ። ምስ ሰበይቱ ተዘራሪቦም ድማ ብኣየር ተላዒሎም ከይከዱ ፓስፖርት ኣይነበሮምን። በቃ እታ ሓንቲ ዝነበረቶም ምርጫ ድማ ቆራሪጾም ንሱዳን ክኸዱ ውሳነ ወሰኑ። ንብረቶም ጠርኒፎም ድማ ካብ ገዛኦም ወጺኦም ካብ ማይ ዓይኒ ተበጊሶም ደቀምሓረ ኣትዮም ኣስመራ ሓሊፎም ጉዕዞ ተሰነይ ሄይሎም ምስ ጀመርዎ ኣቶ ወረደ ምስ በዓልቲ ቤቱ ብዘይ ሕቶ ማለት ኬላታት ናይ ተሰነይ ኣብቲ ሰዓት እቲ ኣዝዩ ከቢድ እዩ ነይሩ። ኣቶ ወረደ ምስ በዓልቲ ቤቱ ግን ኣብ ናይ ሽምግልና ዕድመ ስለ ዝነበሩ ብዙሕ ኣጥብቖ ዝሓቶም ኬላ ኣይነበረን። ብሰላም ድማ እቲ ተረርቲ ኬላታት ሓሊፎም ተሰነይ ኣትዮም። ናብ እንዳ ዓርኩ ናይ ቀደም መጋድልቱን ዝነበረ በዓል ሓዳር ኣብ ተሰነይ ዝነብር ስለ ዝነበሮ ንሰበይቱ ሒዝዋ ናብኡ ኸደ። ዓርኩ ብጽቡቕ ተቐቢሉ ኣብ ገዛኡ የሕድሮ እሞ ኣቶ ወረደ ኩሉ እቲ ኣጋጢምዎ ዘሎ ሃንደበት ንሱዳን ይገይሽ ከም ዘሎ የዕሊሉ ንሱ ብዘይፈልጦም ሰብ ገይሩ ከሰላ ንኸብጽሖም ሓተቶ። እቲ ናይ ቀደም ዓርኩን መጋድልቱን ኣቶ ካሕሳይ ዝበሃል ሰብኣይ ድማ ሓደ በኹሪ ወዱ ነቲ ዶባት ናይ ኤርትራን ናይ ሱዳንን ጽቡቕ ገይሩ ዝፈልጦ ስለ ዝነበሮ፣ ኣጆኻ ብዛዕባ እዚ ኣይትሰከፍ ወረደ ዓርከይ፣ ወደይ ኣሎ በዚ ካሬሳ ገይሩ ከስግረኩም እዩ ዝዓርከይ ኢሉ ንኣቶ ወረደ ኣቦ ሜሪ ብዛዕባ ተሪፍዎም ዘሎ መንገዲ ንኸይሓስብን ንኸይሻቐልን ኢሉ ኣጆኻ እንዳበለ ኣቕስን ኣበሎ። መሬት መስዩስ ወጊሑ ኣቶ ወረደ ናብ ጓሉ ንኽኸይድ እምብዛ እንዳተሃወኸ ንወዲ ካሕሳይ ዓርኩ መዓስ እዩ ንበገስ ዝብለና ኢሉ ኣብ ትጽቢት ጸኒሑ ወዲ ካሕሳይ ንኺድ በሉ እዛ ካሬሳ ሒዘያ ከርክበኩም እየ ኣብ ዓይኒ እዞም ዓድኽ ንኸይንኣቱ ካብዚ ከተማ ወጺኹም ኣብ ጫፍ ዓዲ ጽንሑኒ ኢሉ ንኽልቲኦም ሰብኣይን ሰበይትን በየን ገይሮም ከም ዝኸዱ ሙሉእ ሓበሬታ ሓቢሩ ኣፋነዎም። ንሱ ድማ ከምዛ ናብ ካልእ ስራሕ ዝኸይድ ዘሎ ብማዕዶ እንዳኣሳነዮም ቅድሚት ድሕሪትን ኮይኖም ካብ ከተማ ተሰነይ ናይ ከባቢ 1 ሰዓትን ፈረቓን ዝኸውን ጉዕዞ ምስ ተጓዓዙ ብማዕዶ ጸዊዑ ኣብኡ ጽንሑ ኢሉ ኣብ ካሬሳ ጽዒኑ ነቲ ዶብ ብሰላም ኣስጊሩ። በዚኣ ጌርኩም ኪዱ፣ እዛ ትረኣየና ዘላ እያ ከሰላ። ንዝኾነ ሰብ ሓቲትኩም ሆቴል ሒዝኩም ሕደሩ እሞ ጽባሕ ኣንጊህኩም ናይ ካርቱም መኪና ተሰቒልኩም ትኸዱ ኢልዎም ካሬሳ ሒዙ ናብ ቤቱ ተመልሰ። ወይዘሮ ጊደይ ናብቲ ሕክምናን ንገዛኣን ክትመላለስ መንገዲ ኣውጺኣትሉ ነይራ። ንኣቦ ሜሪ ኣቶ ወረደ ደዊላ ስለ ዝነገረቶ ከምዚ ዓብዪ ጾር ዘራገፈት ኮይኑ ይስምዓ ነይሩ። ሜሪ ኣብታ ሰዓት እቲኣ ቁሩብ ትንፋስ ረኺባ ኣበይ ከም ዘላ ነቲ ሕክምና ብዓይና እንዳኾለለት ጽቡቕ ገይራ ፈሊጣቶ እኳ እንተነበረት፣ ግን ዝኾነ ኢላ ክትዛረብ ዋላ እንተኸኣለት ካብ ዘላቶ ግን ዋላ ሓንቲ ክትንቀሳቐስ ኣይትኽእልን እያ ነይራ። ምኽንያቱ እቲ ርእሳ ካብ ናታ እያ ክትብሎ ኣይናታን እያ ክትብሎ እያ ትቐርበካ። ናብ ዝኾነ ይኹን ክትንቀሳቐስ ስለ ትኽእል ዘይነበረት ጊደይ ንሜሪ ርእየ ኣቢላ፣ "ሜሪ ጓለይ፣ ኣጆኺ፣ ክትሓውዪ ኢኺ" ኢላ ሞራል ከተስንቓ ከላ፣ ወለዳ ኣቦኣን ኣዲኣን ይመጹ ከም ዘለዉ ግን ኣይነገረታን። ሜሪ በቲ ኩሉ ኣጋጢምዋ ዘሎ ጸገማት ንዓለም ዳግማይ ተሲኣ ተስተማቕራ ኮይኑ ይስምዓ ኣይነበረን። ኩሉ ዝገበረቶ ግብሪ ድማ ኣብ ቅድሚ ቀሺ ክትናስሐሉ ደለየት። ግን ከኣ ግብራ ኣብ ቅድሚ ቀሺ ክትናዘዝ ብጣዕሚ እዩ ኣሰኪፍዋ ነይሩ። ኣማራጺ የብለይን። ካብ ምስ ሓጢኣተይ ከለኹ ዝመውት ንስሓ ወሲደ ርስሓተይ ኣጽርየ ኣብ ሕቑፊ ኣምላኸይ ክነብር ይሕሸኒ ኢላ ንጊደይ ኣባ እቲ ነብሳ ቀሺ ክትጽውዓላ ለበዋ ክተቕርበላን ጀመረት። ጊደይ፣ ይቕረታ ግበርለይ፣ ንዓኺ ኸኣ ለኪመኪ። ጥንቅልዒት ደቂሳ ብኽልተ ኣዒንታ ንብዓት ኮረር ኮረር ኢላ ኣብ ክልቲኡ ኣእዛና እንዳኣተወ ንወይዘሮ ጊደይ ከተመስግናን ክትልምናን ከላ ዶክተር ጠጠው ኢሉ እዩ ዝሰምዐን ነይሩ። ሜሪ ብሕሉፍ ህይወታ እንዳነብዐት፣ "ኣነ ንስሓ ክወስድ ይደሊ ኣለኹ። ጊደይ፣ በጃኺ ቀሺ ጸውዕለይ። ሓጢኣተይ ሰሚዑ ፍትሓት ክገብረለይ። ኣነ ደጊመ ኣብዛ ዓለም ዝንቀሳቐሰሉ ምኽንያት የብለይን" በለታ እሞ ወይዘሮ ጊደይ ካብ ልባ ሰንቢዳ፣ "ዋው ሜሪ ጓለይ፣ ከምኡ ኣይበሃልን እዩ። ሓዊኺ እኮ ኢኺ። እቲ ንስሓ ትብልዮ ዘለኺ ኸኣ ተርክብሉ ኢኺ። ጌና ህጻን ኢኺ ዘለኺ። ሜሪ ጓለይ፣ ኣጆኺ እባ ተስፋ ኣይትቑረጺ" እንዳበለት ገጻ ናብ ዶክተር ምልስ ኣቢላ፣ "ዶክተረ፣ ሃየ እባ ገለ በል፣ ትዛረቦ ዘላ ትሰምዖ ዶ ኣለኻ?" ኢላ ንዶክተር እንዳጠመተት ሓተተቶ። ዶክተር ልክዕ ከምቲ ሜሪ ትብሎ ዘላ ኮይኑ ይስምዖ ነይሩ። ኩሎም ኣብቲ ሕክምና ኣትዮም ናይ ርእሲ መጥባሕቲ ዝገበሩ ይሞቱን እምበር ዝድሕኑ ኣይነበሩን። ንሜሪ ግን ናይ ግድን እዩ ተስፋ ክህባ ዘለዎ። "ሜሪ፣ ኣጆኺ፣ ክትሓውዪ ኢኺ። ተማሒሽኪ ኢኺ እኮ ዘለኺ። ካብ ቅድሚ ትማሊ፣ ካብ ትማሊ ሎሚ ትሕሺ። ብዙሕ ለውጢ ርኢኺ ኣለኺ። ሜሪ፣ ጥዕና ኸኣ ምጽእ ኢልካ ኣይኮነን ዝወጽእ፣ በብቑሩብ ስለ ዝኾነ ንስኺ ተስፋ ኣይትቑረጺ። ክትሓውዪ ምዃንኪ ጥራይ እመኒ" ምስ በላ ሜሪ፣ ተስፋሃንስ ካብ ድቃሱ ተሲኡ ናይ መን ምዃና እታ ናምበር ከይረኣየ ተቐቢሉ ሄሎ ምስ በሎ፣ "መኽሰብ ሱዳን ኣለኹ" ምስ በልክዎ እንታይ ክብለኒ እዩ ኢሉ ብውሽጡ ስክፍታን ፍርሕን እንዳተሰምዖ፣ "ሄሎ ተስፊ ሓወይ፣ ከመይ ቀኒኻ? ሰላም ድዩ ኩሉ?" ኢሉ ሰላምታ ምስ ወርወረሉ፣ ተስፋሃንስ ድምጺ መኽሰብ ሓው ቀጥታ እዩ ኣብ እዝኑ ከሎ ፈሊጥዎ። ስንብድ ኢሉ ድማ ካብቲ ባዕጊግዎ ዝነበረ ድቃስ ተባረቢሩ ነታ ናምበር ቴሌፎን ቁጽሪ ረኣያ። ብዋትሳፕ ዘይተመዝገበ 00249 ዝጅምር ናይ ሱዳን ቁጽሪ ኮይኑ ምስ ጸንሖ፣ "ኣታ መኽሰብ ሓወይ ዲኻ?" ኢሉ ብተርባጽ ዝኾነ ርቡሽ መንፈስ ሓተቶ። መኽሰብ ድማ ኣይተዳህለን። "እወ ኣነ መኽሰብ እየ ተስፊ ሓወይ፣ ይቕረታ ከይደወልኩልካ ቀንየ" ኢሉ ነቲ ሓቂ ኮይንዎ ዘሎን ዘለዎ ቦታን ክነግሮ ጀመረ። "ተስፊ ሓወይ፣ ካብ ኣዲስ ኣበባ ንሱዳን ኣትየ ኣለኹ" ኢሉ ምስ ነገሮ ተስፋሃንስ ኩሉ ነገር እዩ ብሓንሳብ ተሓዋዊስዎ ነይሩ። "መኽሰብ ሓወይ፣ ስለምንታይ ከምኡ ጌርካ? እንታይ ደይ ኢለካ ነይረ? መኽሰብ ተጋጊኻ። ኣነ ኸኣ እንታይ ኮይኑ ጠፊኡ እንዳበልኩ ተሻቒለ ቀንየ። ሕጂ እሞ ኣበይ ኣለኻ? ጥዕናኻ ኸ ደሓን ዲኻ?" ኢሉ ድማ ብመኽሰብ ሓው ብዙሕ ሻቕሎት እንዳተሻቐለ ድርብ ሕቶታት ሓተቶ። "ደሓን እየ ተስፊ ሓወይ፣ ጽቡቕ እየ። ጽቡቕ ከኣ ኣትየ። ብዘይ ዝኾነ ገንዘብ ብሰላም ሸገራ ኣብ ዝበሃል መዓስከር ኣትየ ኣለኹ። ሕጂ ግን ንኻርቱም ክኸይድ ደልየ። መኸይዲ ኸኣ 200 ዶላር እንከሎ 300 ዶላር ኢሎምኒ እንዳበለ ብተዘዋዋሪ መንገዲ 100 ዶላር ክቃጠብ ኢሉ ወሲኹ ነገሮ። ተስፋሃንስ ሓው ኣዝዩ ለጋስን ህይወት ናይ ኣፍሪቃ ጽቡቕ ገይሩ ዝፈልጥ መንእሰይ ስለ ዝነበረ፣ "በቃ እሞ ኣነ 400 ዶላር ክሰደልካ እየ። እታ 100 ንግዚኡ ንሻሂኻ ትኾነካ፣ እተን 300 ኸኣ መኸይድኻ" ኢሉ ዘረባኡ ምስ ወድአ መኽሰብ ዝሓሰቦ ምስ ሰለጦ ብታሕጓስ ፍንጭሕ እንዳበለ፣ "መዓስ እየን ዝኣትዋኒ?" ኢሉ ሰዓታት ገዲፉ ደቃይቕ ክቖጽር ጀመረ። ተስፋሃንስ ብመኽሰብ ሓው ተሻቒሉ ቀንዩ ደሃይ ምስ ረኸበ ንኣምላኽ ኣመስጊኑ ብህጹጽ እዩ ንሱዳን ደዊሉ። "ከምዚ ኢሉኩም" ኢሉ "400 ዶላር ሃቡለይ" ኢሉ ምስ ነገረሉ፣ ሓወላ ናይ ሱዳን ግን እስክታ ኣውሎ ኣውሎ፣ እስክታ ኣውሎ ኣውሎ፣ እስክታ ኣውሎ ኣውሎ፣ ስደት። ክዕጠቐልኪ ኢለ ታራፊት፣ መሲሉኒ ሓናኺት ንሓፊት፣ ከየሕለፍክን ነፊኺ ብመንፊት፣ ንመን ደኣ እዩ እቲ እዚ ኩሉ ግርፊት? ወለዶኛ እክብክብ ምስ በለ፣ ጽባሕ መርዓ ሶን እንድዩ ሓኸለ። ኣቤት ውራይ ስብሕቲ ላም ጥራይ፣ ዘይምምካራ ናባላሽ ጽራይ። ክንዲ ዕልል ገኒኑ ሕሜታ፣ ጽባሕ ንጎ ንርኢ ሳልስታ። ኣታ እንታይ ከበሉ እንዳባ ሳልስታ፣ ንርኢ ሳልስታ እንታይ ክኽብሉ። ኣብቲ ጸላም ሃሰው ኢለ ዝጻብኣኪ ክደሊ፣ ክንደይ ተሓናኺለ ተጻይኪ ክለሊ፣ መስለኒ ውሽጢ ክሎ ጻዕዳኺ በላሊ። መስለኒ ውሽጢ ክሎ ጻዕዳኺ በላሊ። መስለኒ ውሽጢ ክሎ ጻዕዳኺ በላሊ። መቕርብ ኣይሓዘትን ዝኾናላ፣ ጽርኣት ሻምኖ ዝብላላ፣ መሶብ ተሰኪመን ሻምኖ ዝብላላ፣ ጽራይ ዝሓትማላ ደፊአን ሓተላ። ምሂር ክትመርዓት በቒእኪ እምብዛ፣ ውራይ ክትሓምዩ ከሊእክዮ ላዛ። ተዋረድና ኢሎም ሰብ ገዛ፣ ተዋረድና ኢሎም ኮርዮም ሰብ ገዛ። ብኸበሮ ዓርኪ ጓይላ ምስ ዓመረ፣ ምስቲ ጎበዝ ማይ ቤት ዓንዲ ዳስ ዘትረረ፣ መርዓት ኩሒል ኢሉ እምነታ ዘሕደረ፣ እንታይ ፈደየቶ መዓር ሂብካ ዕረ። መርዓት ኩሒል ኢሉ እምነታ ዘሕደረ፣ እንታይ ፈደየቶ መዓር ሂብካ ዕረ። እስክታ ኣውሎ ኣውሎ ሰዶ፣ እስክታ ኣውሎ ኣውሎ ሰዶ፣ እስክታ ኣውሎ ኣውሎ ሰዶ፣ እስክታ ኣውሎ ኣውሎ ሰዶ። ክዕጠቐልኪ ኢለ ታራፊት፣ መሲሉኒ ሓናኺት ንሓፊት፣ ከየሕለፍክን ነፊኺ ብመንፊት፣ ንመን ደኣ እዩ እቲ እዚ ኩሉ ግርፊት? ወለዶኛ እክብክብ ምስ በለ፣ ጽባሕ መርዓ ሶን እንድዩ ሓኸለ። ኣቤት ውራይ ስብሕቲ ላም ጥራይ፣ ዘይምምካራ ናባላሽ ጽራይ። ክንዲ ዕልል ገኒኑ ሕሜታ፣ ጽባሕ ንጎ ንርኢ ሳልስታ። ኣታ እንታይ ከበሉ እንዳባ ብሳልስታ፣ ንርኢ ብሳልስታ እንታይ ከበሉ፣ ኣታ እንታይ ከበሉ ቶም እንዳባ ብሳልስታ፣ ንርኢ ብሳልስታ እንታይ ክኽብሉ።